ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልትና። ቅድመ ትዕዝብቲ 10ይቲ መድረኽ ዙር ፈረንሳ ከምኡውን ቅድመ ትዕዝብቲ ናይ ፍርቂ ፍጻሜ ጸወታ ሃገራውያን ጋንታት ስጳኛን ፈረንሳን ዝድህስስ ትሕዝቶ ሒዝና መጺና ኣለና። ሰናይ ምክታል። ዙር ፈረንሳ 2024 ካብ ቀዳም 29 ሰነ ክሳብ ሰንበት 7 ሓምለ ንተኸታተልቲ ትሽዓተ መዓልታት ካብ ከተማ ናብ ከተማ ክጓዓዝ ድሕሪ ምጽናሕ፣ ሶኒ 8 ሓምለ ቀዳመይቲ ዕረፍቲ ወሲዱ፣ ሰሉስ 9 ሓምለ ናብ ስሩዕ ናይ ካልኣይቲ ሰሙን ውድድሩ ክምለስ እዩ። ንፈለማ ግዜ ኣብ ሃገረ ኢጣልያ ፍሎረንስ ዝነቐለት ዙር ፈረንሳ ዛጊት ኣብዘን ዝሓለፋ ትሽዓተ መዓልታት ሓንቲ ናይ ግዜ ውድድር ብትርከበን ትሽዓተ መድረኻት ብድምር 1513 ኪሎ ሜተር ሸፊኑ። ነዚ ብዝሒ ኪሎ ሜተራት ኣብ ተፈላለየ ቅርጺ መሬት፣ ጎልጎል፣ ዓቐብ፣ ደግዳግ ጽርግያ ከምኡውን ጸጸር ዝበዝሖ ጽርግያ ሸፈኖም ተቓደምቲ ከኣ ሶኒ ካብታ ካብ ርእሰ ከተማ ፈረንሳ ከተማ ፓሪስ ንደቡባዊ ምዕራብ 120 ኪሎ ሜተር ርሒቓ ትርከብ ከተማ ኦርለኣንስ ን24 ሰዓታት ኣዕሪፎም ድሕሪ ምውዓል ተሃዲሶምን ሓድሽ ጸዓት ኣኪቦም ሰሉስ ዳግማይ ናብ ስሩዕ ውድድር ክምለሱ እዮም። 10ይቲ መድረኽ ዙር ፈረንሳ ምስተን ሸሞንተ ናይ ሌጣ ጎልጎል ውድድራት ትስራዕ ኮይና ናይ ሽኳ ተቓደምቲ ትምችእ እያ። ካብተን ኣቐዲመን ተኻየዳ ኣርባዕተ ናይ ሌጣ ወይ ፍላት ውድድራት ኤርትራዊ ተቓዳማይ ቢንያም ግርማይ ክልተ ግዜ ኣብ ሳልሰይትን ሻምነይቲ መድረኽ ቀዳማይ ብውጻእ እጹብ ድንቂ ታሪኽ ምስርሑ ይዝከር። እዚ መንእሰይ ዛጊት ኣብዚ ውድድር ክልተ ናይ መድረኽ ዓወት ዘመዝገበ እንኮ ተቓዳማይ ኮይኑ ይቕጽል ከም ዘሎ እውን ይፍለጥ። ተቓደምቲ እዚ ዕለት ካብታ ኣዕሪፎምላ ዝሓደሩ ከተማ ኦርላንስ ኣብ ሰጣሕ ጎልጎል ድሕሪ ምብጋሶም ኣብ ተመሳሳሊ ሰጣሕ ጎልጎል እናተጓዓዙ እዮም ኣብታ መዛዘሚት ሕንጻጽ ከተማ ሴንት ኣማንድ ሞንትሮት ክበጽሑ። እዛ 187.5 ኪሎ ሜተር ትሽፍን መድረኽ ከምተን ዝሓለፋ ናይ ጎልጎል ውድድራት ገለ ኩርባታት ወይ ዓቐበታት ወላ እውን ከምተን ዝወሓደ ካታጎሪ ዝወሃበን ቀለልቲ ዓቐበታት ዘይብላ ኣብ ኣዝዩ ሌጣ ጎልጎል ትካየድ ምስ ምዃና እታ ዝጸፍሐትን ዝቐለለትን መድረኽ ዙር ፈረንሳ ይሰርዓ። በዚ ኸኣ ነዛ ዓቐብ ዘይብላ መድረኽ እቶም ዝቐልጠፉ ዝበሃሉ ናይ ሽኳ ተቓደምቲ ክዕወቱላ ተገሚቶም ኣለዉ። ብመንጽሩ ኣብ ዓቐብ ውድድራት ማለት ማልያ ኣንበሳ ዓቐብ ለቢሱ ዘሎ ኖርዌጃዊ ተቓዳማይ ኡኖ ኤክስ ሞቢሊቲ ዮናስ ኣብርሃምሰን ኣብዚ ውድድር ናይ ዓቐብ ነጥቢ ስለ ዘየለ ነታ ካብ ቀዳመይቲ መድረኽ ጀሚሩ ለቢስዋ ዘሎ ቀያሕን ጻዕዳን ነጠብጣብ ማልያ ናብ መበል 11 መድረኽ ሒዝዋ ክኣቱ ምዃኑ ተረጋጊጹ ኣሎ። ኣብተን ዝሓለፋ ትሽዓተ መድረኻት ብዘይካ ኣብታ ናይ ግዜ ታይም ትራያል ውድድር ኣብ ኩለን ሓሓንቲ ናይ ኢንተርሚዲየት ቅጽበታዊ ውድድር ከም ዝነበረትን እቶም ንቀጠልያ ማልያ ዝቃለሱ ዘለዉ ተቓደምቲ ነጥቢ ክኸስቡላ ክቃለሱ ከም ተራእዩን ይዝከር። ኣብዛ ኣዝያ ለጣ ጎልጎል ዝኾነት መድረኽ እውን ብተመሳሳሊ ኣብ መበል 57 ኪሎ ሜተር ተመሳሳሊት ኣብ ማእከል ጸወታ ትርከብ ቅጽበታዊ ውድድር ተሰሪዓ ኣላ። ውድድር ክዛዘም 130 ኪሎ ሜተር ክተርፎ እንከሎ ሰሓቢ ቅጽበታዊ ውድድር ክንርኢ ድማ ትጽቢት ኣሎ። ያስፐር ፊሊፕሰን ብደቂ ጋንቱ ተሓጊዙ ብቢንያም ግርማይ ተነጺፉሉ ዘሎ ፍልልይ ንምሕዋይ ዝገብሮ ቃልሲ፣ ቢንያም ግርማይ ከኣ ኣንጺፍዎ ዘሎ ናይ 96 ነጥቢ ፍልልይ ንምዕቃብ እንተኽኢሉ ከኣ ንምግፍሑ ካብዛ ናይ ኢንተርሚዲየት ቅጽበታዊ ውድድር ዘድልዮም ነጥቢ ንምውሳድ ዘካይድዎ ቃልሲ ድማ መሳጢ ክኸውን ይግመት። ካብዞም ክልተ ተቓደምቲ ወጻኢ እውን እቶም ድሕሪኦም ተሰሪዖም ዘለዉ ፈጣናት ተቓደምቲ ሓያል ሽኳ ከርእዩ ይግመት። ብሓፈሻ ነዛ ዝቐለለት መድረኽ ክዕወቱላ ይኽእሉ እዮም ተባሂሎም ተሓጽዮም ዘለዉ ተቓደምቲ ፋቮራይት ራይደርስ እንተተዓዚብና፣ ሓድሽ ናይ ሽኳ ንጉስ ተባሂሉ ዝጽዋዕ ዘሎ ኤርትራዊ ቢንያም ግርማይ ብቐዳምነት ትጽዋዕ። ቢንያም ሽሕኳ እዚ ውድድር ክፍልም ከሎ ምስቶም መድረኽ ክዕወቱ ካብኡ ሓሊፎም እውን ቀጠልያ ናይ ነጥቢ ማልያ ክወስዱ ይኽእሉ እዮም ተባሂሎም ዝተገመቱ ሸኾኽቲ ተቓደምቲ ብቐዳምነት ይጥቀስ እንተዘይነበረ፣ ኣብዚ እዋን ግና እተን ጎስየንኦ ዝሓልፋ ነበራ ማዕከናት ዜና ከይተረፈ ቀዳምነት ክስራዕ ኣገዲድዎ ኣሎ። ምስተን ናይ ኩርባ ወይ ናይ ዓቐብ መድረኻት ኣብ ትሕሰብ ሰንበት ተኻየዳ ታሽዐይቲ መድረኽ ታሽዓይ ብምውጻእ ኣብ ልዑል ቁመናን ርእሰ ተኣማንነትን ከም ዘሎ ዘመስከረ ቢንያም ግርማይ በዚ ሒዝዎ ዘሎ ብቕዓት ንሳልሳይ ግዜ ናይ መድረኽ ዓወት ከመዝግብ ከም ዘይእገም ዝገልጹ ፈላጣት እዚ ዓውዲ እውን ኣለዉ። ወላ እኳ ኣብዛ መድረኽ እንተይተዓወተ ኸኣ ሒዝዋ ዘሎ ቀጠልያ ማልያ ንምዕቃብ ካብቶም ድሕሪኡ ዘለዉ ብፍላይ ካብ ያስፐር ፊሊፕሰን ከይረሓቐ እንተወዲኡን ፍልልዩ ዓቂቡን ተዛዚሙን ከም ዓወት እዩ ዝሕሰብ። ዛጊት ናይዚ ውድድር ዝበለጸ ናይ ሽኳ ተቓዳማይ ምዃኑ ግና ኣመስኪሩ ኣሎ። ዘይከምቲ ተገይሩሉ ትጽቢት ዛጊት ናይ መድረኽ ዓወት ከየመዝገበ ቀዳመይቲ ናይ ዕረፍቲ ግዜ ዝኣኽለቶ ናይ ዓሚ ዕዉት ቀጠልያ ማልያ ያስፐር ፊሊፕሰን ኣብዛ መድረኽ በኹሪ ዓወቱ ከመዝግብ ተገሚቱ ኣሎ። ዝሓለፈ ዓመት ኣብ ሳልሰይቲ መድረኽ ቀዲሙ ናይ መድረኽ ዓወት ምስ ኣመዝገበ ብተኸታታሊ ኣብ ራብዐይቲ፣ ሻውዐይቲ ከምኡውን መበል 11 መድረኽ ብምዕዋት ኣርባዕተ ግዜ ጸብለል ዝበለ ያስፐር ፊሊፕሰን ኣብቲ እዋን ዝነበሮ ዓብላሊ ናይ ሽኳ ብቕዓት ሎሚ ዓመት ብጸሊም ተቓዳማይ ቢንያም ግርማይ ክዕብለል ምርኣይ ማለት ንጻዕዳዊ ትምክሕቲ ቅድም ብሽክለታ ዘገንፈለ ክግንፍል ከይኮነ ኣይተርፍን። እዚ ይኹን ግና ኣብተን ተሪፈን ዘለዋ ናይ ሽኳ መድረኻት ንቢንያም ካብ ዝፋኑ ከውርዶ ዝከኣሎ ክገብር እዩ። ንሓምሸይቲ መድረኽ ብምዕዋት ብድምር ንመበል 35 ግዜኡ ናይ መድረኽ ዓወት ዙር ፈረንሳ ዘጽሓፈን ልዕሊ ኩሎም ተቓደምቲ ከም ላህመት ጸብለል ዝበለ ማርክ ካቫንዲሽ በቲ ዝጨበጦ ዓወት ክዛነ ከም ዘይኮነን ተመክሮ ተጠቒሙ ንመበል 36 ግዜኡ ዓወት ከናድያ ምዃኑ እውን ርዱእ እዩ። እንተኾነ ከምቲ ቅድሚ ክብረ ወሰን ምሓዙ ብጸቕጢ ዝወዳደሮ ዝነበረ ከም ዘይከውን ይግመት። ዛዛሚት ቦታ እዛ ዕለት ኮይና ዘላ ሴንት ኣማን ሞንትሮድ ንፈረንሳዊ ተቓዳማይ ክለብ ስኮዳል ኪክ ስቴፕ ጁልያን ኣላፊሊፐ መበቆል ዓዲ እያ። ኣብዛ ከተማ ዘጋጠመ ተዘካሪ ፍጻሜ እንተሃልዩ ኸኣ ኣብ 2013 ዙር ፈረንሳ መበል 13 መድረኽ ዘጋጠመ ኮይኑ ብሰንኪ ዘይትጽቢታዊ ምቅያር ንፋስ ኣብቲ እዋን ወዲ 28 ዓመት ነበረ ማርክ ካቫንዲሽ ናይቲ እዋን ዝበለጸ ናይ ሽኳ ተቓዳማይ ፔተር ሳጋን በሊጹ ቀዳማይ ዝኣተወ እዩ። ካቫንዲሽ ኣብዛ ዓዲ ንኻልኣይ ግዜኡ ናይ መድረኽ ዓወት ክደግም ድማ ትጽቢት ደገፍቱ እዩ። ሓደ ካብቶም ሓይላት ናይ ሽኳ ተቓደምቲ ዝኾነን ንሻድሸይቲ መድረኽ ተዓወትላን ሆላንዳዊ ዴላን ግረወገን ውፉያት መራሕቲ ማለት ሊድ ኣውት ዝገብሮ ደጋንታዊ ስለ ዘለዉ እውን ናይ መድረኽ ዓወት ናይ ምድጋም ተኽእሎ ኣለዎም። ብፍላይ ብሪጣንያዊ ወዲ ጋንቱ ሳይሞን ያትስ ካብ ናይ ግዜ ወይ GC ውድድር ኣዝዩ ብምድሓሩ ሙሉእ ሓይሉ ንግረወገን እንተወፊዎ ፖድየም ክድይብ ይኽእል እዩ። ብዘይካዚ ኣብዚ ናይ ሽኳ ተቓደምቲ ዝመርሑ ወይ ሊድ ኣውት ዝገብሩ ተቓደምቲ ኣዝዮም ዘገድሱላ መድረኽ ከም በዓል ሳም በነት፣ ፋቢዮ ጃኮብሰን፣ ኣርኑድ ዴሊ፣ ኣሌክሳንደር ክሪስቶፍ፣ ፈርናንዶ ጋቬራ፣ ፓስካል ኣርክማንን ቫን ኣርት እውን ገለ ካብቶም ተገሚቶም ዘለዉ ተቓደምቲ እዮም። ዛጊት ክሳብ ታሽዐይቲ መድረኽ ንብጫ ማልያ ታዴ ፖጋቻርን ሬምኮ ኤቨነፖልን ብ33 ካልኢት በሊጹ ለቢስዋ ናብዛ ዕለት ክኣቱ እዩ። ንቐጠልያ ማልያ እውን ቢንያም ግርማይ ንያስፐር ፊሊፕሰን ብ96 ነጥቢ በሊጹ ወዲዋ ክምለስ እዩ። ንማልያ ኣንበሳ ዓቐብ ዮናስ ኣብርሃምሰን፣ ንናይ መንእሰያት ማልያ ሬምኮ ኤቨነፖል እውን ብተመሳሳሊ። ኣብዚ ውድድር ኣብ መራሕቲ ዝኾነ መውደቕትን ምውጻእን ካብዚ ውድድር እንተዘየጋጢሙ ኸኣ ማልያኦም ክምንጠሉ ዝብል ግምት የለን። ሕጂ እውን ጽቡቕ ዕድል ንሓደን ክንዲ ሽሕን ቢንያም ግርማይ። ሰሉስ ምሸት ንዓበይቲ ሃገራውያን ጋንታት ኤውሮጳ፣ እስጳኛን ፈረንሳን ዝራኸብ ጸወታ ዩሮ 2024 ብኣጋኡ ልዑል ቁራሕታ ረኺቡሎም። ናይዚ ውድድር ሰሓቢት ጋንታ ተባሂላ ትግለጽ ዘላ እስጳኛ ንጀርመን ኣብ ርብዒ ፍጻሜ ምስ ገለፈታ፣ ዛጊት ንዘካየደተን ሓሙሽተ ጸወታት ንኹሉ ተዓወትሉ እንኮ ሃገራዊት ጋንታ ኮይና እያ ምግስጋስ ትርከብ። ሎሚ ምሸት እንተተዓዊታ ኸኣ ኣብ ታሪኽ ዋንጫ ኤውሮጳ ኣብ ሓደ ውድድር ንሽዱሽተ ተኸታተልቲ ግጥማት ዝተዓወተት ቦኽሪ ሃገራዊት ጋንታ ክትስመ እያ። ድሕሪ ዋንጫ ዓለም 2022 መዝነት ምዕላም እዛ ሃገራዊት ጋንታ ካብ ሉዊስ ኤርኒከ ተቐበለ ሉዊስ ዴላ ፎንተ ሓድሽ ሰውራ ጀሚሩ ምህላው እዩ ዝግለጽ። ኣብ ጸንሖ ታክቲክ ወይ ስልታዊ ጸወታ ለውጢ ዝገበረ እዚ ዓላሚ ዛጊት ኣብ ጥቀመሉ ቅልጡፍ ምቅባል ከምኡውን ገፊሕን ቅልጡፍን ጸወታ ምዕዋቱን ኣብ ስነ ኣእምሮ ተጻወቱ ብዝግባእ ከም ዘስፈረ ንእመን። ድሕሪ ምጅማር 2023 ከኣ እዛ ጋንታ ኣብ ትሕቲኡ ካብ ዘካየደተን 19 ግጥማት ኣብ 15 ልዑል ሚዛን ጸወታ እናሓዘት ክትዕወት ክኢላ። ብመንጽሩ ኣብዚ ናይ ክረምቲ ውድድር ክልተ ግዜ ኣንጻር ጀርመን 48 ኣንጻር ክሮኤሽያ 47 ሚዛን ጸወታ ዝሓዘትሉ እቲ ዝተሓተ ሚዛን ጸወታ ኮይኑ ተሰኒዱሎም። እዚ ኸኣ እዘን ክልተ ጸወታት ልዕልቲ ካብ 2006 ክሳብ 2022 ዘካየደቶ 44 ዓበይቲ ውድድራት እዩ። ኣብቲ ናይ 16 ዓመታት መቓን ግዜ ካብ ዘካየደቶም 44 ግጥማት ሓንሳእ ጥራይ ብመጋጥምታ ሚዛን ጸወታ ተበሊጻ። ኣብ ዩሮ 2008 ብጀርመን ኣብቲ እዋን ስጳኛ 46 ሚእታዊ ጥራያ ሒዛ ጸወታ ወዲኣ። እዚ እናኾነ ግና እዞም ናይ ሎም ዓመት መንእስያትን ህርኩታትን ተጻወትቲ ስጳኛ ነተን ብሚዛን ጸወታ ዝበለጾም ጋንታት ንክሮኤሽያ ኣብ ምድብ ጸወታ ብገፊሕ 3-0 ክረትዕዋ እንከለዉ ንጀርመን ከኣ ኣብ ሃገራ ገሊፎማ ዘለዉ። ኣብዛ ሰሉስ ምሸት ኣብ ስታድዩም ባየር ሙኒክ ኣልያንስ ኣሬና እትካየድ ጸወታ ክልተ ናይ ክንፊ ጥቃዓት ስጳኛ ኒኮ ዊልያምስን ያሚን ያማልን ዕድላት ኣብ ምፍጣርን መስመር ምክልኻል ፈረንሳ ኣብ ምፍርኻሽን ልዑል ተራ ክጻወቱ ይግመት። ብፍላይ እቲ ዝመጽእ 13 ሓምለ 17 ዓመት ዝመልእ ላሚን ያማል። እዚ ተጻዋታይ ክለብ ባርሴሎና ዛጊት ኣብዚ ውድድር 14 ዕድላት ፈጢሩ ምስ ምህላው ድሕሪ 2012 ዝበዝሐ ዕድላት ንጋንቱ ዝፈጠረ ተጻዋታይ ሃገራዊት ጋንታ ስጳኛ ኮይኑሎም። ኣብቲ ናይቲ እዋን ዩሮ 2012 ዛቪ ሄርናንደስ 25 ዕድላት ንጋንቱ ብምፍጣር ስሙ ኣጸዊዑ ነይሩ። ያማል ካብዘን ዝፈጠረን ዕድላት እተን ሰለስተ ናብ ሸቶ ተቐያራ ብምዃነን ከኣ ዝለዓለ ሃንዳ ሸቶ ወይ ኣሲስት ዝገበረ ብምዃን ምስ ኣካፋሊ ሆላንድ ዛቪ ሳይሞንስ ተደሪቡ ይመርሕ ኣሎ። ብዘይካዚ ያማል ኣብ ታሪኽ ስጳኛ ኣብ ሓደ ውድድር ዝበዝሐ ሸቶ ዝተመዝገባ ኳዓሶ ዝሃንደሰ ተጻዋታይ ከምኡውን ኣብ ታሪኽ እዚ ውድድር ዝለዓለ ዕድላት ዝፈጠረ ኮተቴ ተጻዋታይ ብምዃን ገና ብንእሽትኡ ዓቢ ስም ኣጽሒፉ ኣሎ። ኣብ ንኡስ ዕድሚኡ ጽልውኡ ኣብ ምዕባይ ዝርከብ ያማል ኣብዛ ጸወታ እውን ብጸጋማይ ክንፊ ንዝስለፍ ተኸላኻሊ ፈረንሳ ቲዮ ሄርናንደስ ኣሸጊርዎ ከምሲ ይግመት። ብመንጽሩ ፈረንሳ ድሕሪ ኣብ ፍጻሜ ጸወታ ዋንጫ ዓለም 2022 ምስዓራ ዛጊት ኣብቲ ዝለዓለ ብቕዓታ ክትምለስ ተጸጊማ ምህላዋ ይግምገም። ንምባፐን ካልኦት ፈጣናት ኣጥቃዕቲ ሒዙ ዘሎ መስመር መጥቃዕቲ እዛ ጋንታ ዛጊት ሓንቲ ሸቶ እዩ ባዕሉ መዝጊቡ። ምባፐ ብፍጹም ቅላዕ ዘመዝገባ እንተዘይኮይኑ እተን ተረፋ ክልተ ሸቶታት ናይ ካልኦት ግጥማት ኣንጻር ተጻወትቲ ናብ ገዛእ ድላቶም ዘመዝግቦን እየን። እዚ መስመር እዚ ኸኣ ዛጊት እቲ ተሓማይ መስመር ኮይኑ ኣሎ። እዚ እናኾነ ግና ዋላ እኳ ሙሉእ ብቕዓት ከም ዘይብላ ትግለጽ ተሃለወት ፈረንሳ ዕድል ግና ዛጊት ገጽ ኣይከልኣን ዘሎ። ሓላው ልዳት እዛ ጋንታ ሚኬል መግናን ዝጻወቶ ዘሎ ተራ ዓቢ እዩ። እዚ ሓላው ማዕጾ ኣብዚ ውድድር ናይ ምድሓን ተራኡ 94 ሚእታዊት ይልካዕ። ኣብዚ ውድድር ከኣ ዝኾነ መዳርግቲ ዝመጾ ሓላው ልዳት የለን። ዘርእዮ ዘሎ ዝድነቕ ብቕዓት ከኣ ድሕሪ ሓላው ልዳት ሃገራዊት ጋንታ ስጳኛ ነበረ ኢከር ካሲያስ ኣብ ዩሮ 2012 ዘርኣዮ ናይ 94 ሚእታዊት ናይ ምድሓን ተራ ንፈለማ ግዜ እዩ። ሰሉስ ምሸት ግና በቲ 10 ሸቶታት ኣመዝጊቡ ዘሎ ዝተፈላለየ መስመራት ስጳኛ ክፍተን ይግመት፣ ብፍላይ ብመስመር መጥቃዕቲ። ብዓብዩ ንፖርቱጋል ብፍጹም ቅላዕ ረቲዓ ዝሓለፈት ፈረንሳ ሰሉስ ምሸት እቲ ዝኸበደ ጸወታ ይጽበያ። እዚ ከምዚ ኢሉ እንከሎ ስጳኛ ንወሰንቲ ተጻወታ ናይ የማን ክንፊ ተኸላኻሊ ዳኒ ካርቫሃል ብመቕጻዕቲ ንኣከፋፋልያ ፔድሪ ከኣ ብመጉዳእቲ ኣይክትጥቀመሎም እያ። ፈረንሳ ግና ዝኾነ ዝበኾራ ተጻዋታይ የብላን። ንሓንቲ ጸወታ ብመቕጻዕቲ ኣንጻር ፖርቱጋል ዘይተሰለፈ ኣድሪያን ራቢዮት ድማ ተመሊስዋ ኣሎ። ካብዛ ጸወታ ዝሓለፈት ጋንታ ሰንበት 14 ሓምለ ካብ ሆላንድን እንግሊዝን ምስ ሓለፈት ኣብ ፍጻሜ ጸወታ ክትራኸብ እያ። እምበኣርከ ዝኸበርኩም ተኸታተልትና ኣብ ዝመጽእ ትሕዝቶና ብዝተፈለየ ክሳብ ንራኸብ በብዘለናዮ ሰላም ጥዕና ንኹልና። ሰላም።